እዚስ መጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ عبو نقبر حبو ما يوعينا قرو نحس أبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مس عبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو عسران حمشتن ميازيا خلتشحن عسران كابزي عبي كتما نورنبرغ جرمن زركب ستورينا سلامتنا يبصحكم كبرات تخطات التمدبنا عمنا لما معالت تحستونا عبي ارترا نزر ازرلو اوانا ومعبالتات كنرئينا نخل لخوم تخطلت امنات مسلمنا تصبق نايت ام اوان كخونا لكم رمضان كريم النابلنا نابي مدبنا كنسكركم سناي مكتتال امباس امريكا عبي ارترا بعلت عصر تشمون تميازيا خلتشحن عسران كابي ارترا عسران تشعاتن زيغتاتو كم زوطن نزيز تحبابرو منغست اير ايتوبيان نسرعة تقدفن كم زمسجن بعلي حبيرو نيرو يخون انبار منغست امريكا يخون امباسي امريكا اب ايرترا نزيز قمتي سلمتاي كم زوصدو زخونا مقلتي اي قبرلون كم زفلت امريكان زبازحا بقطابا زبعبلا حقرات كاب زتفالا ليا حقرات زيغتاتن زوطا ኣብተን ሃገራት ናይ ኩናት ምልክት ወይ ፖለቲካዊ ለውጢ ኣብ ዝህልወሉ እዋን እዩ ንኣብነት ኣሜሪካን ኣውሮጳን ኣብ ምጅማር ኩናት ኤርትራን ኢትዮጵያን ኣብ ዓመተ 1998 ዜጋታተን ጠርኒፈን ካብ ኤርትራ ወፅአን ነይረን ሎሚ ኣብዚ እዋን እንታይ ሓሲባ ኣሜሪካ ነዚ ጉዳይ ፈፂማቶ ዝብል ግን ዝኾነ ዝተጨበጠ ሓበሬታ የለን ስርዓ ትግደፍ ንኣዝዩ ነዊሕ ዓመታት ምምሕዳር ኣሜሪካ ከም ቀንዲ ጸላእዩ ኣቐሚጡ ብዙሕ ተኽታኺ ሓተታታትን መግለጺታትን እናውፀ ንኣሜሪካ ክነቅፍ እኳ እንተጸንሐ ኤምባሲ ኣሜሪካ ኣብ ኤርትራ ግን ክፉት ኮይኑ እዩ ጸኒሑ ስራሕ ኤምባሲ ኣሜሪካ ኣብ ኤርትራ እውን ኣይተዓነቐፈን ዜጋታት ኣሜሪካ ናብ ኤርትራ ከይኣትዉ ኣይተኸልከሉን ስርዓ ትግደፍ ብፍላይ ኣብ እዋን ምምሕዳር ባራክ ኦባማ ኣብ ልዕሊ ኣሜሪካ ኣዝዩ ኩቱር ጽልእ ከም ዝነበሮ ይፍለጥ ኣብ እዋን ምምሕዳር ትራምፕ ግን ኣብ ኤርትራ ንስርዓ ትግደፍ ዝጠቅም ብዙሕ ፖለቲካዊ ምዕባለታት ተራእዩ እዩ ካብቶም ቀንዲ ዓበይቲ ለውጥታት ንምጥቃስ ምምሕዳር ትራምፕ ንሓደ ላዕለዋይ ልኡኽ ኣሜሪካ ናብ ኤርትራን ኢትዮጵያን ብምልኣኽ እተን ሃገራት ናብ ዕርቂ ክመጻእ ምንቅስቓስ ፈጢሩ ስርዓ ትግደፍ ካብቲ ኣትይዎ ዝነበረ እገዳ እውን ነፃ ከም ዝኸውን ኮይኑ እዩ እዚ ኩሉ ዝረኣናዮም ዕባለታት ብድሌት ሰናይ ፍቓድ ኣሜሪካ ምዃኑ ከዓ ዘጠራጥር ኣይኮነን ዶናልድ ትራምፕ ኣብ ኢትዮጵያ ለውጢ ዘምፃእኩ ሰብ ኣነ እየ ነይረ ስለዚ እቲ ናይ ኖቤል ሽልማት ንዓ እዩ ዝግብአኒ ነይሩ ኢሉ ከም ዝተዘረበ እውን ይዝከር እዩ ምምሕዳር ዶናልድ ትራምፕ ግን ኣብዚ ወርሒ እዚ ስለምንታይ እዩ ዜጋታቱ ካብ ኤርትራ ክውፅ ወሲኑ ንዝብል ሕቶ ግን ንብዙሓት ወገናት ሓደ ዓብዪ ዘይተመለሰ ፖለቲካዊ ሕቶ ኮይንዎም ኣሎም ነዚ ዜና ዝተኸቲሉ ኣብ ማሕበራዊ መራኸቢታት ብዙሕ ይበሃል እኳ እንተሃለወ ዝኾነ እሙን ምንጭ ግን ርጡብ ዝኾነ ሓበሬታ ኣይፀሓፈን ስለዚ ኩሉ ዝውረ ዳርጋ ብግምትን ብይኸውንን ከይከውን ስክፍታታት ኣሎ እቲ ዘገርም ንዓና እውን ነዚ መደብ ክንሰርሕ ዘገደደና ቀንዲ ምኽንያት ግን መንግስቲ ዓባይ ብሪጣንያ እውን ብተመሳሳሊ ኣብ ጉዳይ ኤርትራ ገለ ስለ ዝበለ እዩ ኣብ ኤርትራ ዝግደስን ብዛዕባተ ሃገር ይሕለቀ ዝብል ጋዜጠኛ ማርቲን ፕላውት ኣብ ትዊተር ገጹ ከም ጸሓፎ መንግስቲ ዓባይ ብሪጣንያ ንዜጋታቱ ናብ ኤርትራ ከይገሹን እቶም ኣብዚ እዋን ኣብ ኤርትራ ዝርከቡ ዜጋታት ዓባይ ብሪጣንያ ከዓ ካብቲ ሃገር ቀልጢፎም ክወፁ ኣዚዙ ኣሎ መንግስቲ እንግሊዝ በቲ ኣብ ኤርትራ ይረአ'ሎ ዝበሎ ቅልጡፍ ለውጢ ሰራሕተኛታት ኤምባሲ እንግሊዝ ኣብ ኤርትራ ካብ ኤርትራ ከም ዘውፅአን ይኹን እምበር እቲ ኤምባሲ ቆንስላዊ ኣገልግሎቱ መዓልታዊ ን24 ሰዓታት ይህብ ከም ዘሎን ሓቢሩሎ ይኹን እምበር ኤምባሲ እንግሊዝ ኣብ ኤርትራ ይኹን መንግስቲ ዓባይ ብሪጣንያ እቲ ቅልጡፍ ዝበሎ ለውጢ እንታይ ምዃኑ ስለምንታይ ከ ዜጋታቱ የውፅእ ኣሎ ንዝብል ሕቶ መግለፂ ኣይሃበሉን ነዚ ተኸቲሉ ኣብ ደገ ዝርከቡ ዜጋታት ኤርትራ ብዛዕባ ኣብ ሃገሮም ዝኸይድ ዘሎ ፖለቲካዊ ምዕባለታት ክፈልጡን ሓበሬታ ክረኽቡን ዓብዪ ህርፋን ገይሮም እኳ እንተሃለዉ መተንፈሲ ግን ክረኽቡ ኣይከኣሉን ገለ ወገናት እዚ ስጉምታት ናይ ኣሜሪካን እንግሊዝን ካብ ህልው ኩነታት ኮሮና ቫይረስ ዝብገስ ክኸውን ይኽእል እዩ ዝብሉ እኳ እንተሃለዉ ኣብዚ እዋን ግን ኣሜሪካን እንግሊዝን ካብዚ ቫይረስ ውሕሳት ኣይኮናን
እኳ ደኣ እዘን ሃገራት ብደረጃ ዓለም ኣብ መልከፍቲ ዝለበዳዊ ሕማም ኣብ ቀዳማይ ደረጃ እየን ተሰሪዐን ዘለዋ። ሎሚ ምናልባት ሰባት ካብ ኣሜሪካን እንግሊዝን ናብ ኤርትራ እዮም ክሃድሙ ዝኽእሉ እምበር ካብቲ ኣዝዩ ውሕድ መልከፍቲ ዘለዋ ኤርትራ ናብዘን ዜጋታትን መዓልታዊ ልዕሊ 2,000 ዝሃልቅወን ሃገራት ኣሜሪካን እንግሊዝን ክዕቆብ ተብተብ ክብል ዘይመስል እዩ። ኣሜሪካን እንግሊዝን ብዘይካ ንድሕለት ዜጋታትን ላዕልን ታሕትን ምባል ዓቂበ ንኦ ዘለዋ ምስጢር ግን እንታይ እዩ? እቲ መልሲ ምናልባት ኣብ ቀረባ እዋን ዝምለስ ክኸውን ይኽእል እዩ። ንሕጂ ግን ዝፍለጥ ነገር የለን። ካብዚ ተበጊስና ህዝብና ንዝፍጠሩ ናይ ቤላቤለው ወረታትን ዜናዊ ድርሰታትን ክጥንቀቕ ከም ዝግባእ ንመክር። ሎሚ ጫፍ እንተተረኺቡ ብዙሕ ነገር ስለ ዝውረ ደንበ ተቃውሞ ርጡብ ክኸውን ግን ከዓ ነዚ ኩነታት ብዕቱብ ክጥምቶ ኣለዎ ንብል። መላኺ ኢሳያስ ካብ 1991 ኣብ ኤርትራ ዝቐየሮን ዘመሓየሾን ንመነባብሮ ህዝቢ እኳ ኣይሃሉ እምበር ን29 ዓመታት ብተስፋን መብፅዓታትን ነዚ ሃገር ከሳልያ ፀኒሑ እዩ። ሎሚ እቲ ናይ ነዊሕ እዋን ውልቀ መላኺ ብዕድመ ናብ ጥር ዝበፂሑ እዩ። ንኤርትራን ህዝባን ከዓ ብኣካላውን ሞራላውን ክመርሖም ናብ ዘይክእለሉ ደረጃ ስለ ዝወደቐ ካብ ማዕከናት ዜና ናይ ምሕባእ ልምዲ ኣጥሪ ኣሎ። ውልቀ መላኺ ኢሳያስ ኣፈወርቂ ዝሓለፉ 2 ኣዋርሕ ንኣብነት ኣበይ ከም ዝነበረ ዘይፍለጥ ሃንደበት ግን ካብ ሓመድ ተፋሒሩ ከም ዝወፀ ክሳዕ ዝመስል ጨርቀም ቀሚሉ ሓፂር ሓበሬታ ሒዙ መፂ ነይሩ። ንሱ ኣብቲ ዝሃቦ መግለፂ ዝኾነ ዕሙቕ ዝበለ ትሕዝቶ ዘይብሉ ከም ቀደሙ ክንምክት ኢና ከነልምዕ ኢና ብዝብለ ቓላት ሙሉእ ሓሳባት ሰሪሕ እዩ ዘረብኡ ዛዚሞ። እቲ ልዕሊ ኩሉ ዝገርም ከዓ እዚ ዓመት ገና ኣብ ምጅማሩ ኣብ 2021 የራኽበና ኢሉ ምስንባት እዩ። ብዝኾነ ኣብ ኤርትራ ልዕልና ሕጊ ክሳብ ዘይተረጋገፀን መሰረታዊ ለውጢ መፂኡ ስነ ሓሳብ ህግደፍ ክሳብ ዘይተቐብረን ኢሳያስ ሃልዩ ኣይሃልዩ ዝልወጥ ነገር ኣይክህሉን እዩ። ኢሳያስ ልዕሊ ናይ ተፈጥሮ ሕጊ ክኸውን ስለ ዘይክእል ሓደ መዓልቲ ክኸይድ እዩ። መንግስቲ ኣምላኽ እምበር መንግስቲ ዓለም ንዘለኣለም ዝፀንዕ የለን። እቲ ክሳብ ዓለም መወዳእታ ዝፀንሕ ህዝብን ሃገርን ኤርትራ ጥራሕ እዩ። ስለዚ ኣብኣቶም ክንሰርሕ ኣለና። ነዚ እቶም ብዕድመ ዝጠፍኡ ኤርትራውያን ኣፀቢቖም ዝፈልጥዎ ጉዳይ እዩ። ከመይሲ እቲ ንጉሰ ነገስ ዘኢትዮጵያ ዘእምነ ገደ ይሁዳ እናተባህለ ዝተወደሰ ኣብ ዓለም ጉኑን ስም ዝነበሮ ሃይለ ስላሴን እቲ ካብ ኣፍሪቃ ዝሓየለ ኣፅዋር ዝነበሮ ውልቀ መላኺ መንግስቱ ሃይለ ማርያምን ከመይ ኢሎም ካብ ትፅቢቶም ወፃኢ ስልጣኖም ከም ዝተሓደጉ ኣርኪብሎም እዩ። ኢሳያስ ግዳ ጨጓር በጊዕ ኣሎ እናተባህለ ብውሽጢ ውሽጢ ቀደም ዝሞተ ሰብ እንዳኣሉ። ብድሕሪ ኢሳያስ ሃገርና ናብ ዝኸፍአ ሰብን ናብ ሕጊ ኣልቦነትን ከይተቐየርን ግን ኣብዚ እዋን ክንሰርሓልኑ ዘለና ጉዳይ እዩ። እቲ ከብድኻ ዝበልዓካ ነገር እቶም እዚ ስርዓት ኣብ ኤርትራ ንዘለኣለም ክፀንዕ ዝምነዩ ዜጋታት ኤርትራ ኣብ ከምዚ ዝኣመሰለ ተኣፋፍ እዋን ዝኾነ ሕቶ ክሓቱ ዘይክእሉ ምዃኖም እዩ። ንሳቶም ከም ሰቦም ኣብ ስደት እናነበሩ ምንጪ ሓበሬታ ከዓ ካብ ደንበ ተቃውሞን ካልኦት ናይ ዓለም ማዕከና ዜናን ቁልጭ ኢሎም ይፅበዩ ምዃኖም እዩ። ኢሳያስ ካብ ሚድያ እንክስወር ክሻቐሉ ይቕንዩ እሞ ብኤሪ ቲቪ ቅልቅል ምስ በለ ከዓ ልቦም ምልስ ትብል ድሓር ዘራይ ከም ዝረኣየ ቆልዓ ፈኸራ ይጅምሩ። ምኽርና ንደንበ ተቃውሞን ንደገፍቲ ስርዓት ህግደፍን ግን ጠመተና ኣብ ሓደ ሰብኣይ ኣይንግበር። ካብ ኢሳያስ ህዝብን ሃገርን ኤርትራ ይበዝሕን ይሰፍሕን። ስለዚ ንመጻኢ ንኹሉና ዝሓይሽ ፖለቲካዊ ስርዓት ኣብ ምትካል ኣበርቲዕና ክንሰርሕ ንላቦ። ኢሳያስ ሞይቱ፣ ኢሳያስ ተሲኡ ዝብል ኢሳያሳዊ ዓርቢ ስቕለትን ፋሲካን ግን ንዝኾነ ኤርትራዊ ኣየርብሑን እዩ። ክቡራት ተኸታተልቲ መስትያት ቤትና ኣብዚ ኣርእስቲ ተወሳኺ ሓበሬታ እንተረኺብና እዋናዊ ዜና ሒዝና ክንምለሰኩም ኢና። ንሎሚ ግን ኣብዚ ክንዛዝም ኢና። ሰናይ ቀዳመ ሰንበት። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ